ደቂ መን ድና ንሕና? እንካበይ ኢና? ንሕና ኣሕዋት ኢና፣ ደቅና ኢና። ሰላም እዚ፣ እዚ ሰላም እዚ ንደልዮ ንጸብዮ ዝነበርና ሰላም ስለ ዝኾነ ናይ ታሕጓስ ናይ ብሓቂ ዕለትን ልደትን ህራይ ናይ ሰላም ስለ ዝኾነ እንዳተሓገስና ሰላም ተቐቢልናዮ ኣለና። ሰላም ማለት ህዝቢ ማለት እዩ። ህዝቢ ጽቡቕ ጌርና እንድሕር ተቐቢልና፣ ህዝቢ ኤርትራን ህዝቢ ትግራይን ኣሕዋት ከም ምዃኑ እንዳፈለጥና፣ ተረዳዲና ክንነብር፣ ተረዳዲና ክንሰርሕ፣ ተረዳዲና ክንለምዕ ድሉዋት ስለ ዝኾንና፣ ድሉዋት ኮይንና ከዓ ክንቀብል ኣለና። ሙሉእ ራህዋ፣ ሙሉእ ሓጎስ፣ ሙሉእ ሰላም ክኾነልና ይምነ ኣነ። ደስ ኢልኒ፣ ተሓጒሰ። እዚ ሙሉእ ሰላም፣ ሙሉእ ቅሳነት፣ ሙሉእ ራህዋ ክኾነልና በዓልቲ ሙሉእ ተስፋ እየ። ዝሓለፈ ዝኸሰርናዮ ብኣሕዋትና፣ ብንዋት፣ ብህይወት ኣብቂዑሲ ሙሉእ ሰላም፣ ሙሉእ ራህዋ ክኾነልና ይምነ። እዚ ህዝቢ እዚ ናይ መወዳእታ ጸገም፣ ናይ መወዳእታ ሽግሩ ብሓደ ኣሕዋት ኮይኑ፣ ብሓደ ሰሚሩ ክነብር በዓልቲ ሙሉእ ተስፋ እየ። ንሕናሲ ብኹሉ ኣሕዋት ኢና። ዛላምበሳን ሰንዓፈን ወይ ከዓ ትግራይን ኤርትራንሲ ናይ ብሓቂ ብኹሉ ንራኸብ ኣሕዋት ኢና፣ ቤተሰብ ኢና። ሙሉእ ራህዋ፣ ሙሉእ ሓጎስ፣ ሙሉእ ሰላም ክኾነልና ይምነ ኣነ። ሰላም ጽምዶ ኮይኑ ንዛላምበሳ መፅየ ኣለኹ ብታሕጓስ ማለት እዩ። ብጣዕሚ ደስ ይብል፣ ደስ ኢልኒ፣ ደስ ይብል። ሙሉእ ክኸውን ይጽበ፣ ሙሉእ ክኾነለይ ይምነ። ደስ ይብል። ሓው ንሓው ተሓዋዊሱ፣ ውሉድን ወላድን ተሓዋዊሱ ደስ ይብል። ሙሉእ ክገብረልና። ናብ ገዛይ ክኣቱ፣ ኣብ መሬተይ ክነብር፣ ምስ ሓወይ ተሓዋዊሰ ሰሪሐ ክበልዕ ይምነ፣ ደስ ይብለኒ። ኣብ ዓዲግራት ኣብ ቴንዳ ኮይነ 5 ዓመት ተፈናቒለ፣ ግን ኣብ ሕማቕ ህይወት ኣለኹ፣ ኣብ ሕማቕ መነባብሮ ኣለኹ። ሓሙሽተ ሽዱሽተ ቆልዑ ሒዘ ኣብ ጸገም፣ ኣብ ጥሜት፣ ኣብ ቁሪ ይነብር። ሕጂ ግን ናብ መረበተይ ተመሊሰ ሰላም ክኾነለይ ይምነ። ሙሉእ ክኾነለይ ናብ ገዛይ ኣትየ ሰሪሐ ክመሓደር ይምነ። ሓንቲ ትግራወይቲ ኣለና። ኩላህና ትግርኛ ንዛረብ፣ ኩላህና መልክዕና ሓደ፣ ቋንቋና ሓደ፣ ባህልና ሓደ፣ ኩሉ ሓደ ዓይነት እዩ። ንሕና ዝፈልየና ኣካል የለን። ሓደ ብዕራይ ሒዝካ እንታይ ዶ ትገብር ኢኻ? ካልኣይ ልፍንቲ እንተዘይወሲድካሉ እንታይ ዶ ትገብር ኢኻ? ልፍንቲ እንተወሲኻ ምህርትኻ ተእቱ፣ ትስስን፣ ትህፍትም፣ ትረብሕ፣ ንዓመቱ ሸይጥካ ብዕራይካ ትገዝእ፣ በዓል ክልተ ብዕራይ ትኸውን ማለት እዩ። ስለዚ ጽቡቕ እዩ እቲ ጽምዶ ማለት ናይ መጨረሻ ሕቶ ዘይብሉ ነገራት እዩ። ሙሉእ ይግበረልና። ብዕድመ ዘይኮንና ብድሌትና ተዓጢቕና መፂና። ንምንታይ? እቲ ክልተ ህዝቢ ኩሉ ግዜ ሰላም ክነብር፣ ሰላም ኩሉ ግዜ ብሰላም ላዕልን ታሕትን ክብል ድልዋት ኢና ንሕና። ድሌትና እዩ ኸዓ። ንኹሉ ኸዓ ድሌቱ ክኸውን ተስፋ ይገብር። ዕድመን ጥዕናን ንመንእሰያትና፣ ንክልተ መንግስትና ይግበረልና እንሻኣላህ። ኩላህና ኸዓ ከምቲ ድሌትና ረብል ዓለሚን ይፈጽመልና። ቤተሰብ፣ ቀረባ ቤተሰብ ሓበይ ኣለኒ ክብለካ ኣይክእልን እንድያ፣ ኩሉ ቤተሰበይ እዩ። ግን ምእንቲ ሰላም ነንደ ዛላምበሳ ዋላ ካልእ ክንከይድ ድልዋት ኢና። ኣብዚ ዘይተወልደ፣ ኣብ ኤርትራ ዘይተወልደ ትግራዋይ ኣሎ፣ ኣብ ትግራይ ዘይተወልደ ኤርትራዊ ኣሎ። ኩልና ደቂ ሓደ ሰብኣይ፣ ደቂ ሓንቲ ሰበይቲ ኣይኮናን። ወለዶ ኣብዚኣ እኮ ኣዋሊደ ከፍ መበልኩ፣ ኣብ ሓንቲ፣ ናብ ሓንቲ ምጠቕለልኩዋ ባዕለይ። ዘረባ ከይነውሕ እንተዘይኮይኑ፣ ደቂ መን ድና ንሕና? እንካበይ ኢና? እስኪ ንሕሰብ፣ ነስተንትን እስኪ፣ ኣዕሪና ንድሕሪት እውን እስኪ ንጠምት። ስለዚ ይኣኽለና እዩ፣ እኹል እዩ።